ህዝብን መንግስትን ኤርትራ ናይ ሓንቲ ሳንቲም ሓንቲ ገጽ ኢድን ጓንትን ልብን ደምን ካልእን እናተባህለ መግለጺ ዝወሃብ ብዘይ ዝኾነ ምኽንያት ኣይኮናን ንሓድነት ንሕብረት ንውህደት ንተማላላዕነት ንምግላጽን ጥራዩ ኣብ ሓምሳታት ህዝቢ ኤርትራ መምስ ዝመርሕዎን ዝኣልይዎን ዝነበሩ ዓበይቲ ዓድን ድሕሪኡውን ምስ ምዕባለ ዝተፈጥራ ሰልፍታትን ማሕበራትን ዝነበሩ እምነትን አካይዳን ነዚ ሕጂ እንዕዘቦ ዘለና ቀልቤታዊ ባህርያት ህዝብን መንግስትን ዘበገሰን ዝተሰረተሉ መትከልን መንባሩ ምዝካሩ ኣመና ጠቃሚኡ ተመራመርቲ ታሪክ ሃገርና ንድሕሪት ተመሊሶም ዘዘንቱ ወዛንታ ይኹን ኣብ ዘመነ መግዛእቲ ቱርኪ ግብጺ ኢጣልያ ብሪጣንያን ኢትዮጵያን ህዝቢ ምእንቲ ሃገሩን ህዝቡን ዝኸፈሎ መስዋዕቲ ብምልኡ ካብ ሙሉእ ዘርኢ ኤርትራውነት ዝተረኽበ ፍርያት ምዃኑ ንባዕሉ ህዝባዊ ግንባር ዝተጓዓዘሉ መንገዲ ናጽነት ምስጢር ዓወቱ ንሱ እቲ ሓያል ቀለቤታዊ ምትእስሳር ተጋደልትን መሪሕነቱን ብምንባሩ እንሆ ጉዕዞ ታሪኹ ኣፋውፂኡ ይዛረብ ካብ 1991 ክሳብ ሕጂ ንልዕሊ 35 ዓመታት ህዝብን መንግስትን በጥምረት ምእንቲ ኤርትራን ኤርትራውነትን ዝኸፍልዎ ዘለዎ ዋጋ ምስጢሩ እቲ ህንጻ ዝተሰረተሉ መሰረት ዝተኳዕተሉ ምንጭ ትማሊ ዝነበረ ሎሚ ዘሎ ጽባሕ ብስጥመት ዝቕጽል ዱልዱል ርክብ ህዝብን መንግስትን ንምዃኑ ዘጠራጥሮ ምንተለው ታሪክ ተወከሱ ክንብለው ሚና ንፈቱም ዝኸበርኩም ሰማዕትና መራሕቲ ህዝቢ ኤርትራ ንላዕሊ ምዝጥምቱ ነታ በመስዋዕቲ ዋጋ ዝተኸፍለላን ኣብ ዘንጋ ሓቂ ንእተንበልብል ዘላ ባንዴራ ኤርትራ እዮም ዝዕዘቡ ነታሕቲ ምዘተክሩ ነቶም ምእንቲ ናጽነት ኤርትራ ህይወቶም ዝኸፈሉ ጀጋኑ መቃብርዮም ዘቃልቡ ንየማን ጸጋም ምዝጥምቱ ድማ ነቶም በሓላፍነት ዝተረከብዎም ስድራ ቤት ዝወኣት ጀጋኑ እዮም ሓደ ክልተ እናበሉ ዝጽብጽቡ በዚ ጥራይ ከይተወሰኑ ነቲ ዝኣተውዎ ቃል ሕድሪ ንምትግባርን ንኤርትራን ንህዝባን ኣብ ዝለዓለ ደረጃ ኣሰጋጊርካ ብመትከል ርእስኻ ምኽኣል ንሓንቲ ብልጽግትን ስጥምትን ውሕስነታ ዘረጋገጸት ኤርትራ ንወለዶታት ንምውራሲኡ ናይ ቀትርን ለይትን ተግባራት መንግስትን ግንባርን ንምስጢርን ምስጢራውነትን ዝተቐነተ መንግስትን ህዝብን ኤርትራ ነቲ በብቀዳምነታቱ ዝሰርዖ ኣብ መፈጻሚኡ ተጸሚዱ ዝርከብ መንግስትን ህዝብን ኤርትራ ከባብ ከተማታት ኣብ ርሑቕ ገጠራት ዝፈጸሞ ተግባራትዩ ንኹሎም ኣህግራውያን ትካላት ከይተረፈ ዘደንጽዎን ብኸመይ ተኻኢሉ ናብ ዝብል ሕቶ ዘሰጋግሮምን እቶም ኣብ ዝተፈላለያ ሃገራት ብስራሕ ዝተጓዕዙ ናይ ውድብ ሕብራት ሃገራት ሕብረት ኤሮጳ ሕብረት አፍሪቃን ካልኦትን ተወከልቲ ናብ ኤርትራ ምስ መጹ ዘዕዘብዎ ካብተን ካልኦት ሃገራት ዝተፈለዩ ንሳቶም ምስ ክቡር ፕሬዝደንት ኢሳያስ አፈወርቂ ክራኸቡ በኣዝዩ ክቡርን ምዕሩግን ኣልባሳት ወቂቦም ኣብ ዓዲ ሃለው ዝጸንሖም መራሒ ኤርትራ ድማ ንምግላጹ ክሳብ ዝጽገሙ ካብቶም ክጓዓዙ ኣብ ጎደና ዝረኣይዎ በኣከዳድንኡ ፍጹም ዘይተፈለ በመሰናኽላትን ብስተረቓ ዓጀብትን ተኸላኸልትን ተዓጅቡ ንኽቕበሎም ዝተጸበይዎ ካብ ተጽቢቶም ወጻይ ከም ተራ ኤርትራዊ ኮይኑ ከእንግዶም ይኹን ካብ ቦታ ናብ ቦታ ንኹሉ ሒዝዎም እናተንቀሳቐሰ ክገልጸሎም ንዝዕዘብዎን ትካላት ካብ ሓቅን ከውንነትን ተበጊሱ ክገልጸሎም ምስምዖም ይኹን ምዕዛቦም ፍሉይ ጠብላሕታ ከም ዝፈጥረሎም ኣብ ዝኸድዎ ዓዲ ካብ መምስካርን በጃኻትኩም ከም ህዝብን መንግስትን ኤርትራ ኩኑ እናበሉ ናይ ለበዋ ቃሎም ካብ መሃብ ኣይተቆጠቡን ዝኸበርኩም ሰማዕትና ዝሓለፈ ሰሙን መራሕቲ ብልጽግና ኣብ ቅድሚ ፓርላማ ሃገሮም ቀሪቦም ንኸምስሉ ኣብቲ ሃገር ንዝርከቡ ዲፕሎማሰኛታት ዓዲሞም ንናይ ሚድያ ትካላት በቐጥታ ከም ዘመሓላልፍዎ ዝገበርዎ ድራማቲካዊ ኣኼባ ኣብ ማይ ዘይብሉ ጉድጓድ ኣትዮም ንምሕንባስ ካብ ዝገብርዎ ምድላዋት ዝተፈለየ ነበረን ኣብቲ ንልዕሊ 4 ሰዓትን ፈረቓን ኣብ ማይ ዘይብሉ ጉድጓድ ዝተኻየደ ምሕንባስ ዝተዓዘቡ ዕድማት መራሒ ብልጽግና ኣብ ናይ ሓሶት ክሮኖሜተር ብዘመዝገቦ ጸብለልታ ዝተበርከተሉ ካባ መንጠሊና ሓሶት ንዓለም ዘገረመ ኮይኑ ተመዝጊቡሎም ብወገና ክቡራ ሰማዕትና መራሕቲ ብልጽግና ክሳብ ክንደይ እንዳታለሉን እንዳምሰሉን ይጓዓዝለው ነዚ ዘብቆዕም ድማ ኣብቲ ዝመርሕዎ ህዝቢ ባላንችና ሓሶት እናንጸፉ ዝተጓዓዙን ዝጓዓዙን ብምዃኖም እዩ ነቲ ኣቐዲምና ብዝርዝር ዘቐመጥናዮ ኣካይዳ መንግስትን ህዝብን ኤርትራ ንምድዋን ይኹን ናጽነቱ መሬቱ ልኡላውነቱን ክብሩን ክትንክፉ ብዝገብርዎ
فرعالبو تاريخ بحقوتاتكمن أيتاتكمن توكسو كنبلوم نفتو من الباش نسون بحثو تتغليلو خيكون إنها تسكفنام كمتي أقدمكم استخطاتلكمو عاب هزبن منقستن إيرترا نيات حساس بافل اللي وي نقودات ببزمن شاكا إنها ترداد أكامتن تنزب هالي البون نتي أبايتا زلو ودعو حقي كم زلو مقربي وأتلمدي كبور بريزيدنت إسياس أفوركي نبروباغانداوي هالكي بزبل كمارة زقبروك على محتت كم زيلبو كان من دحر الناس أنت نزكايدوك على محتت بمولؤو ندحر التماليس كام فتاشو زبالة أمرتعو يوم اسكا نويح كي توقعزنا عم قبال عمتك لتشعن 26 نزكايدوك على محتت كم فتش كان مسالسته سمون 10 طريق لتشحن 26 بزعبة إثيوبيا نزقرب اللحتو نزهابو منسيمس إن تنتنو مراحي بلصقنا دحر 21 معلتات أبارلما قريبو نإيرترا أملكيتو استزاربو بمنصر سنف سسوع ندايم فرحن مزتنتن مراحي بلصقنا أو حقها النابلة بتكبار كم زرقاقت قالو إنا ندمدم أسكان زاناي كور بريزيدنت مجلتي بزقبات خطات الوام 4 فيدالات دلو أكرونيم مالاتني سنف نداي فرح سسوع مودعتها كم زد أمثل أجندا سريعو نزي هزبزي وكتكوتو تعوج زلو خينات لا بحق زقرم نجر قوم زقرم نجر سمعنا نفلت فينا بزع نجرمو سرعتات بيشبع المصن نورو كيناتات اوجي نيروم خمزي تسمع فلت نجر اكونا نحطو سلمنتاي خمزي عينت اواجات ناي كينات قداماي اواج ناي كينات انصار حزب اثيوبيا زناي مايات ناي خالص بعد مدامغي زو كينات زين زي تعوجوا لي كينات ناي مايات يلكا مواج نمن انا بقطا ناي قيح بحر ناي كون ناي كينات خاطو نمن يغاتو وجزل نمن ملكت أواج نايت خوينا بريتوريا تسمم تغيرو خمسة تغيرو تبعيلو قدم قدادم فانوتات كانت تفينا تبعيلو أنصار حزبي أمحرا أواج ناكوينا تأوجو أنصار تقرأ كوينا تأوجو أنصار أورومو كوينا تأوجو أنصار صومال كوينا تأوجو أنصار عفر كوينا تأوجو مودعتا ديبلو كوينا تأوجو مودعتا لوبي جلتات زكايدو دلو عزمته ناك اي بحر مسكوت ناي بحري معلت زرباتات فسيمكا توم دسمو عقالات يوم يدبل انا ناب كمزد امثله قلولاو دمر حسب سنف يلكحز نداي يلكحز فرح بل سسوع على له كله سسوع زين انت نقد مجلس اجي عدم ابقوي تاعتو خمزي لهم من خمزي لهم اوصيم نحنا خمزي لنا ولفي ناي ندايات ولفي ناي سسوعات ولفي ناي فرحاتي ولفي ناي سنفا قال ترجم كله ايغلني سلامتاي سب شغل بزعبا خمزه امثله خوينا تاوجلو درونات مصالو خمزه مصا من يزم صندلو تندرونا من ينزو كله صور كاب دغنا شمته دمص دلو من ينزو كله وديتات زمول دلو كابيد مص زلو تغنزب بمولو نابز خيد دلو من يتزغزا دلو عصوب سلامتاي يتغزا دلو انتاي كبلع الى اعطو دلو حدا بحدا الكادر ازي صوتازي ازي ناي بلصقنا ناي زي بلصقنا بحال ديكونه ناتاتهم اجندا ونا ناي بلصقنا اجندا ناكالوت اجندا توم زمولو دلو توم غنزوم دوبو دلو مستقدمه خطوص صناحو ناي سودان كونتات كابو فلي خادر ايكونه ابلو نايل متقعته غبر يتوايلو زمودات اوان منقد كردفان قال مالن غبر دلو تنغمبارات السودان تاوجا كاب ليبيا ناب شاد ناب سنترال افريكان ريبابليك ناب دوب السودان ناب اثيوبيا تمته بوغيركا ناب نايل مسا ناب كردفان مسا تبعل حدش كاب زغونه سب تصوره مستير ايكونن ازي بالصقنا دي دلاك شم هبو ناي سنفات ناي كدعت ناي سسعات جاندا تندلق من دلو مقشيش ترف مرف ناي مأدنا بلعد سرح دلو كينات وجلنا لنا نحن نشنقول له مخنيات لنا كينات وجزي كينات تاعنا كينات تماهرنا بزح نجر إنا لنا تبلتغلا شيطان نجزا رسو سب تمثيلو اما قدس انا حكا عند مكان عبون شاسيتنا خمز بلك حقوق كام انت افالي اندرا على تنس راحي مسسالتكم مصاكات بلنبري كوميل حكا على سنف من قد حصني حكا بسنفات تعديمك او قوي تؤتو دبال تمهرتي قدم تمهرنا لاي سنفات تمهرتي يلنا انا ابو نحنا مدلوات قبر الله انتاي تزقبر دلو مدلوات متقعت بيني وجمر معاسيم كجمرو فانوتات يوم كجمرو قدمنا حزب اثيوبيا
ኩናት ደም አውጀም ኩውዱ በመንገድ ሳምረ ደም ኩመጹ ትግራይ ገረም ደም ኩመጹ በየናይ መንገድ በጎጃም በጎንደር በሸዋን በወሎን በየናይ ከባቢታቶም መጹ ዘግዜኻ አይተጥፍ እዚ ሕማማት እዚ ደለዎም ሰባት መጽዮም ነዚ ከባቢ ህውከት ክፈጥሩሉ ፍቀደሎም አይግባል አብናታቶም ማዕድን አይቆይቁይ ማዕድን አይሐሶት ማዕድን አይምድንጋር ክንዕደም ይብልና ስራሕና እንገብር ክንክእል ኣለና ኩናት ተአውጅልና ደሃን መዓልቲ ክንርኤና ንመጽና ናግን ኩናት ተአውጅ መሰልና ናይ ምክልኻል ንዝኾነ ወገን ንሓተሉ ምኽንያት የለን ከምዚ ዳ መሰለ ስንፍና እዙዞ ስስዕል ፍርህን ደፍኦ ነዳይ ጠፍሻን ማለት ድኸሰረ ከምዚ መጽኻት ዛረብ ኩናት ምስ መጽርኤና ሓድሽ ነገር ኣይኮነን ንዓና ኣብ ኮሌጃት ከይድና ተማሃርናዮ ኩናት ኣይኮነን ብግብሪ ተማሂርናዮ ታሪኽ ባዕሉ ድምስክረሎ ኣብ ከምኡታት ነገር ኣይንዕደምና ብኸምዚ ዓይነት ጠልቀፍቀፍ ናይ ስድታት ኣቀራርባ ኣብ ኩናት ኣይንዕደምና ብዝተኻለ መጠን ከምዚ ዝኣመሰለ ነገር ካይመጽእ ግዴታና ልዕልና ንሰርሕ ተዘየሎ ከምዚ በሃላሎ ከምዚ በሃላሎ ከምዚ በሃላሎ ለይትን መዓልትን ብከምዚ ዝኣመሰለ ዝተወደበ ድራማቲካዊ ፕሮፓጋንዳ ዝካየድ ዘመተታት ኣይትስምዓዮ ቀሲንካ ስራሕካ ግበር ናይ ልምዓት መደባትካ ካልእ ተፈላለየ ቀዳምነታትካ ስራሕ ተስራሕካ ሓሸካ እምበር ምስ ከምዚኦም ዝኣመሰሉ ዝሃውተቱ ነዳያት ምስኣቶም ደጓይ ምኽንያት የብልካል ኣውጆም ኣለዉ እኩብለዉ ከምዚ ገብርሎ ከምዚ ገብርሎ ምስ መፀ ክንሪአና ቀሰልና ሕጂ ካልእ ስራሕና ንገብር زخبركم سمعتنا ጉጅለታ ስርዓት ብልጽግና ትማል በዛዕባ ህዝብን መንግስትን ኤርትራ ዝበልዎ ክሳብ ዝጠፍኦም ክንደይ ዘይመዳሩ ነተን ኣብ ኢድና ዝርከባ ሓበሬታ በብሓደ ከነካፍለኩም ኢና እስከ በመርሕ ብልጽግና ክንፈለም ነበረን ደሞ አየን በተግባር ዘንድሮ ከኤርትራ ጋር ታርቀን ባይሆን ኖሮ ምን ሊፈጠር እንደሚችል መገመት ያስቸግራል መታረቃችን የግለሰቦች አለመሆኑ መታረቃችን የህዝቦች መሆኑን ከኤርትራ መንግስት በላይ የኤርትራ ህዝብ በተግባር አሳይቶናል ኣብ ሓሳባት ዝነበረ ብተግባር ድማ ርኢናዮ ሎብ ዘመን ምስ ኤርትራ ተዓሪቕና እንተዘይን ነበር እንታይ ክፍጠር ከም ዝኽእል ንምግማቱ ኣጸጋሚ እዩ እቲ ዕርቂ ናይ ውልቀ ሰባት ኣይነበረን ኣይኮነን ዕርቅና ናይ ህዝብታት ምዃኑ ልዕሊ መንግስቲ ኤርትራ ህዝቢ ኤርትራ በተግባር አርኢናዩ እስከ ነዚኣ ድማ ተኸታተልዋ የተከበረውን የኢትዮጵያ መከላከያ ሰራዊት አዋርዶ ራቁቱን ኤርትራ ሲልከው የኤርትራ ህዝብ አለበሰው የኤርትራ ህዝብ አጠጣው አበላው አስታጠቀው ይሄን የኢትዮጵያ ህዝብ ማወቅም ማክበርም አለበት የኤርትራ ህዝብ ወንድም ህዝብ ብቻ ሳይሆን የቁርጥ ቀን ዘመድ መሆኑን በተግባር አሳይቶናል በነገራችን ላይ ኦፕሬሽን ተካሂዶ በየቦታው ያገኘናቸው እስር ቤት ያገኘናቸው ምናምን ያገኘናቸው ሰዎች እኮ ጠውልገዋል በ10 ቀን ውስጥ ጠውልገዋል ወደ ኤርትራ የወጡት ግን በሁለት ሶስት ቀን ውስጥ በርትተው ተዋግተው አሸንፈዋል ያስራበን የኛ ነው ያስጠማን የኛ ነው ራቁታቸውን የሄዱ ሰዎች የኤርትራ ልብስ ለብሰው መጥተዋል ለዚህ ነው ኤርትራ ወጋን የሚሉት እንግዲህ ራቁታን ነው ዋጋም መቼም ሰራዊት ወያነ ንዝተኸበረ ሰራዊት መንግስቲ አዋሪዱ አዲኡ ከም ዝወለደቶ ጥርሑ ናብ ኤርትራ ከሳጉግን ከሎ ህዝቢ ኤርትራ ተቀቢሉ ከዲንዎ ህዝቢ ኤርትራ ማያስቲዎ መግብ ቀሪቡ መሊሱ ዕጢቅዎ ነዚ ሓቂ ህዝቢ ኢትዮጵያ ክፈልጦን ከኽብሮን ኣለዎ ህዝቢ ኤርትራ ሓውና ጥራይ ዘይኮነ ኣብ እዋን ጸገም ኣብ ጎንና ደው ዝብል ህዝቢ ምዃኑ በተግባር አርኢናዩ ከገርመኩም ድሕሪ ዝኹሉ ስርሒት ኣብ ትግራይ ዝረኸብናዮም ኣባላትና ዓቢሮምን ከፊኡዎምን ኢና ረኺብናዮም ኣብ ውሽጢ 10 መዓልቲ ዘይምስሎም መሲሎም እቶም ናብ ኤርትራ ዝኣተው ግን ኣብ ውሽጢ 3 መዓልታት ሓይሊ ደሊቦም ተዋጊኦም ንጸላኢ ስዒሮም እዮም ዘጥሜና ናትናዩ ከም እንጸምእ ዝገበረና ናትናዩ እቶም ጥርሖም ዝኸዱ ወተሃደራትና ናይ ኤርትራ ወተሃደራዊ ዲቪዛት ኸዲኖም የመጽኦም ነዚ ድማ እዮም ኣብ ትግራይ ሰራዊት ኤርትራ ወጊእና ዝብሉና ዘለው እዚዩ እቲ ሓቂ ዝኸበርኩም ሰማዕትና እስከ እቶም ካልኦት ብጾቱ ዝበልዎ ድማ ከነዝኻኽሮም ኤሪትሪያ መንግስትና ህዝብ ያደረገልን ውለታ ገና አጣጥም ያልጨረሱ እኔ ዛሬ የወያኔ ታንክ አዲስ አበባ ሮድ ያደርግ ነበር የሚል ግምት አለኝ ገና ያንን ኤንጆይ ያረኩ ገና ሄዳለሁ ብዬ ነበር ሰራዊት ህዝብን መንግስትን ኤርትራ ንዝገበረው ለይን ንዝኸፈሉ ለይን ዋጋ ገና ብዝግባ አስተማቂረ ይወዳኩን እዚ ሓገዝ ረኺበዮ ተዘይነበር ናይ ወያነ ታንክታት ኣብ አዲስ አበባ ሸኾርተት ክብላ ምስተራያ ነይረ ዝብል ግምት አለኒ ነዚ እዛ አስተማቀር ዘለኹ ገና ክቅጽል ይብል ነይረ ጀግናው የኤርትራ ሰራዊት የጋራ ጠላትን በጋራ
በመቀጥቀጥ ከከፍተኛ ጀነራል መኮንኖቹ ጀምሮ ከኢታማዦር ሹሙ ጀምሮ እስከታች ያለው ሰራዊት የእዝ አዛዦች ክፍለ ጦር አዛዦች አብሮ እንደተገነባ አብሮ እንደሰለጠነ ሰራዊት በከፍተኛ ትስስር ጅግና ሰራዊት ኤርትራ ንናይ ሓባር ጥላይ ብናይ ሓባር ቅልጽም በመቅጥቃጥ ካብቶም ዝለዓሉ አዘዝቲ ሰራዊት ጀሚርካ ክሳብ ታሕቲ ዘሎ ሰራዊት አዘዝቲ እዚ ክፍለ ሰራዊት በሓባር ከም እተነድቀን ዝሰልጠነን ብዝለዓለ ምትእስሳር ተጓዒዞም ዝኸበርኩም ሰማዕትና ናብ መራሒ ብልጽግና ድማ ክንመልሰኩም የኢትዮጵያ ህዝብና መንግስት የሀገር መከላከያ ሚኒስቴር ክህደት ተፈጽሞበት በገዛ ወገኖቹ ጥፋት ሲካሄድበት የኤርትራ ህዝብና መንግስት ወደሱ የሄዱትን ወታደሮች የያዘበት ወደ ፈለጉ እንዲሄዱ የደገፈበት መንገድ የሁል ጊዜም የኢትዮጵያ ውለታ ነው። ማንም አክቲቪስት ነኝ ብሎ በተናገረው እንትን የሚበላሽ ጉዳይ አይደለም። አንድ ነገር የተከበረው ምክር ቤት እንዲገነዘብ እንፈልገው፣ በችግር ቀን ሰው አብሮ አይቆምም። እንኳን ሰው የራስህ ጥላ ጨለማ ሲሆን ይከዳል። ጥላን የምታየው ብርሃን ሲኖር ነው ሲከተል የምታየው። የራስ ጥላ ብርሃን ሲኖር ይከተላል፣ ጨለማ ሲኖር ይሸሻል፣ አይታይም። በችግር ጊዜ የኛ ወታደሮች ከሞት ሸሽተው ሄደው የተደረገላቸውን ክብካቤ የኢትዮጵያ ታሪክ አይረሳው። ይሄን እንድንክድ እንድንረሳ እንድንሳደም ይፈልጉ ኃይሎች ሞኞች ናቸው። አናደርግም። እሱ በጣም ነው የምናመሰግነው የኤርትራ ህዝብና መንግስት ስላደረገው ነገር። ዋጋ ከፍለናል። ሰራዊት ፌደራል መንግስት ኢትዮጵያ ኣብ ልዕሊኡ ክሕደት ተፈጺሙ በበደል ምስተጨፍጨፈ ህዝብን መንግስትን ኤርትራ ናብኡ ዝተጓዓዙ ሓይልታት ሰራዊት ኢትዮጵያ ዝገበረሎም እንግዶት ናብ ዝደለይዎ ንኸጓዓዙ ዝተጠቕሙሉ ሜላ ይኹን መንገዲ ንህዝቢ ኢትዮጵያ ፈጺሙ ዘይርሳዕ ታሪኽ እዩ። ዝኾነ አክቲቪስት ስለዝደለዮን ስለዝተዛረበውን ዝቕየር ጉዳይ የለን። ዝኸበረ ቤት ምኽሪ ክግንዘቦ ዝደልዮ ኣብ እዋን ጸገምካ እቲ ናተይ ዝበልካዮ ኣብ ጎንኻ ደው ኣይብልን ኣይኮነን ሰብ ናትካ ናይ ገዛእ ርስኻ ጽላሎት ጸልማት ክኸውን እንከሎ ካባኻ ይርሕቕ። ጽላሎትካ ብርሃን ክኸውን እንከሎ ኢኻ ትርእዮ። ጽላሎት ኣብ ብርሃን ይስዕበካ፣ ኣብ ጸልማት ይርሕቀካ። ኣብ እዋን ጸገም ወታደራትና ካብ ሞት ናብ ኤርትራ ሃዲሞም ምስከዱ ዝተገበረሎም ሓልዮትን ናብዮትን ታሪኽ ህዝቢ ኢትዮጵያ ይርስዖን። ነዚ ሓቂ ንኽንርስዖ ክንክሕዶን ከነናሽዎን ዝደልዩ ሓይልታት ድኹማትን ኣየሹን እዮም፣ ኣይንገብሮን። መንግስትን ህዝብን ኤርትራን ዝገበሩና በልቢ ኢና ነመስግን። እስከ ናብ ምክትል ኤታ ማጀር ሹም ሰራዊት ፌደራል ድማ ክንወስደኩም። ወንድሞቻችን አተራ ህይወት ገብረናል። ደም ከፍለን ያመጣነው ሰላም፣ ደም ከፍላችሁ ተጨንቃች ያመጣችሁት ሰላም። እንደ ኢትዮጵያ ሰራዊት ሺህ ከፍለናል፣ እንደ ኤርትራ ሰራዊት ሺህ ከፍለናል። ሆም ብለው ነው የሚያደርጉት እኛን ለመነጥ። ከዚህ በኋላ የኤርትራ ችግር የኛ ችግር ነው፣ የኛ ችግር የኤርትራኖች ችግር ነው። በህይወት ያለን ሰዎች ነን መመስከር የምንችለው። ክቡር ዋጋ ኢና ከፊልና ኣሕዋትና ሲኢና ኢና ደምና ወፊና ዘምጻና ሰላም እዩ። ኤርትራውያን ኣሕዋትና በተመሳሳሊ ክቡር ዋጋ ከፊሎም ዘምጽዋ ሰላም እያ። ካብዚ ንድሓር ሽግር ኤርትራ ሽግርና እዩ፣ ናትና ጸገም ናይ ኤርትራ ጸገም እዩ። ብህይወት ዘለና ሰባትና ነዚ ክንምስክር ዝግባአና። የኢትዮጵያና የኤርትራ አዲሱ በእኛ ትውልድ የተሰራው ታሪክ ደግሞ ራቁቱን ተሰዷል። እነሱ በፈጠሩት ጦርነት ጠላት ብለን የምናስበው ኤርትራ ህዝብና ኤርትራ ሰራዊት ደግሞ ልብሱን የኤርትራን ዩኒፎርም አውልቆ በማልበስ ወታደሩ ምሽግ ነው ያለው፣ ሲቪል ልብስ የለው፣ ከሚበላት ላይ ቀንሶ በማጉረስ ሰውነቱን በማጠብ ከፍተኛ የሆነ ታሪክ ከዘመን ወደ ዘመን የሚያሻግረው የአብሮነት ታሪክ ሰርቷል። ስለዚህ በትክክል የሚያስብ ህሊና ያለው ኢትዮጵያዊ ትውልድ ይሄን ለታሪክ ይረሳዋል። አብዞባና ናይ ኤርትራን ኢትዮጵያን ዝተሰርሐ ታሪክ ጥራሕ ዘማኑን ዝሰገግዎ ሰራዊትና ጸላኢና ኢልና ብእንሐስቦ ህዝብን ሰራዊትን ኤርትራ ካብ ዝባኖም ዩኒፎርም አውጽኦም በመኽዳን ምክንያቱ እቲ ወታደር ኣብ ድፋዕ እምበር ኣብ ከተማ ስለዘይነበረ ዘላቶ ሂብና ካብ ዝምገቦ ነኪዩ በመቕራብ ኣካላቱ በመሕጻብ እቲ ዝዓበየ ታሪክ ካብ ዘመን ናብ ዘመን ዘሰጋግሮ ታሪክ ይፈጺሙ ህዝብን መንግስትን ኤርትራ ንዘንጠለ ዝዝከር ታሪክ። ስለዚ በቕንዕና ዝሐስብ ሕልና ዘለዎ ነዚ ታሪክ ህዝብን መንግስትን ኤርትራ ክዝንጋዕ ይግባእን። ከሚበላት ላይ ቀንሶ በማጉረስ ሰውነቱን በማጠብ ከፍተኛ የሆነ ታሪክ ከዘመን ወደ ዘመን የሚያሻግረው የአብሮነት ታሪክ ሰርቷል። ስለዚህ በትክክል የሚያስብ ህሊና ያለው ኢትዮጵያዊ ትውልድ ይሄን ለታሪክ ይረሳዋል። ዝኸበርኩም ሰማዕትና 21 መዓልታት ድሕሪ መደረ ፕሬዝደንት ኢሳያስ አፈወርቂ ኣብ ቅድሚ ፓርላማ ቀሪቡ ንናይ ሚድያ ትካላቱ ኣሰሊፉ ሓቀኛ ንኽመስል ኣብ ቅድሚ ዲፕሎማሰኛታት ናይ ሃይማኖት ትካላት ኣህግራውያንን ዘባውያንን ውድባት ዘመሓላለፎ መልእኽቲ በቐጥታ ነተን 4 ነጥብታት ናይ ክቡር ፕሬዝደንት ኢሳያስ ማለት ሰነፍ፣ ስሱዕ፣ ነዳይን ፈራሕን የዘኻኽረና።
بزيادة نخسوات الناس كان مدار مراحي بلصقنا كنوسدكم ብዙ ጉዳይ ተነስተዋል ለምሳሌ የኛንና የኤርትራን ጉዳይ ላንሳ አንዳንድ ሰዎች በኢትዮጵያና በኤርትራ መካከል ችግር የተፈጠረው የኢትዮጵያ መንግስት የቀይ ባህር ጥያቄ ስላነሳ ነው ብለው ይላሉ ያስባሉ ይተነትናሉ ግን አይደለም ኤርትራ ከተፈጠረች ዘመን ጀምሮ በኢትዮጵያ መንግስትና በኤርትራ መካከል ኢሹ ነበረ ታቃላ እኛ ከመጣን በኋላ አያስፈልግም ይቅርብን ብለን ሞክረናል 5 አመት ለምነናል ጸቡ የተጀመረው ብዙዎች እንደሚያስቡት የቀይ ባህር ጉዳይ ሲመጣ አይደለም የኢትዮጵያ መንግስት ያኔ በዚህም ለመዋጋት ብቃት አልነበረው ውስን ኃይል ነበረ ያጠቃውን ጣት እንከተል ነበር እንጂ የያዝነውን ቦታ ያጸናን አንሄድም በርካታ ኢንቮይ ወደ ኤርትራ ልክ ያለው የላኳቸው የትግራይን ህዝቤን አታገሱ አቅሉ ጸቡ ከቲፒኤልኤፍ እንጂ ከትግራይ ህዝብ አይደለም የሚል ነው ታስታውሱ ከሆነ መቀሌ ልንገባ ጥቂት ሲቀረን የ3 ቀን አልቲማተም ብለን አውጀን ነበር ብዙ ሰው ሚስጥሩ አልገባው የቸገረኛ ከነሱ ጋር ካሁን በኋላ ወያኔ ተተን ወደ እናንተ ነው እንዞረው ውጊያው ብለን የሚጠብቅ ፎርስ አስቀምጠን ነው መቀሌ ገባ እንዳያልፉ ማለት ነው መራሒ ብልጽግና አብ ሓንቲ ርእሲ ክልተ መልሓስ ስለዝውንን ንሰማዒ ዘገረመ መደረ ስሚዑ ትማሊ ኣብ ቅድሚ ፓርላማ لمون أب كنمي بارلما انركبلو زمنه محبراوي ميدا مخانو زنقعو كسامنتهم أب كنمي سراويتو من حزبو من نزمسكرو جنرالات كي ترفه رأس زنن مدار اسمعو نتاقعيد فولي لممد ويسلطناز وسدو كساب زمسلو دما أبالات بارلما أتاقع عملو مرحب الصقنا تأمان نخمسل نقدو اندرغاتشو كي ترفه مسكر نخخونو بسمون دا تواعه أغريبوام زو خبركم سمعتنا مرحب الصقنا أب كرمي بارلما قريبو نتي كرمي كلتا سمونستو هبه حتوتات أبالات بارلما نزدالو وملسي شمديدو بزقباء تداليو زغربلو دراماتيكاوي صوتا زيادة زاقول حنزنة صرن كلا يكفالو أب كربا مصاعي حزنا لكم كنقربينا نانا يقدما يكفال مدلواتنا بزا حدصاد قنقا كند الشيح زرزنتا كاب قالات كبور بريزيدنت إسياس أفورقي أسمعنا كنتقاللينا سلامن كتتالكم نمسجن سلام ناب كمزي دا مسألة قلولاو دمر حسب سنف يلكحز نداي يلكحز فرح بان سسوح على اللي هم بقاس حابت عنا قرما هاك سهوة دقغن يوم سوا مدحن حاجر كفل ما هو كافي لما نقلو كسحب حجزلو حابت عنا قرما هانسهوة دقغن يوم سوا مدحن حاجر كافي لما هو كافي لما نقلو كسحب حجزلو زوجنا نهرنا كي قدلي حيلي هكي شكل الزما غالي من يبتمل أبعينا زخندتو تكخوة أباخي تولدو نخنكون نخورنا دقيقين يوم سلونتنا أونا نخي أيوة بلوتات سيقلبكنا أبخران ميلاتات وحسخي وحس كبرتنا عيني بركي عبد خدو إلا ودرينا موتريخي ندادي وشتنا مدهنيخي مدهن كل
بيتنا مدهن حقب أبتل خدو نعي بيت ودنا سوادخي وطنا كويناتنا